سلام تخطاتل تزار كانل تزار كانل ناب محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتل تزار كانل لومي كاب ديلي ميل زتبهل ناي انجليزن كان زتبهل ناي اسرائيل تكال زينان زرخبكو بزعبا تاريخ مسكرنتن ኤልዛቤት ካልሃመር ማለት ሰራሕተኛ ገዛ ውልቀ መላኺ መራሒ ጀርመን አዶልፍ ሂትለር ነበር ከቅልበልኩም ሳብስክራይብ ዘይገበርኩም ድማ ነዛ ቻነል ክንዕብያ ሳብስክራይብ ክትገብሩ ብትሕትና ሓተኩም ኤልዛቤት ካልሃመር ኣብ 1924 ኣብ ኦስትሪያ ተወልደት ኣብ መጋቢት 1938 ድማ እታ ብሂትለር ትምራሕ ዝነበረት ጀርመን ንኦስትሪያ ሓዘታ ب12 መጋቢት 1938 ሰራዊት ጀርመን ዶብ ሰጊሮም ናብ ኦስትሪያ ኣተው ጎለ ኣውስትራውያን ኣድነቕቲ ናይቲ ግዜ ውሩይ ዝነበረ መራሒ ጀርመን ድማ ንወታደራት ጀርመን ሰላምታን ሰንደቕ ዕላማን ናዝን ዕምባባታትን ብምሃብ ብሓጎስ ተቐበልዎም ብዙሕ ከይጸንሑ ግን ሰራዊት ጀርመን ሰባት ከበሳብሱ ጀመሩ እንተኾነ ኣብቲ ግዜ ምስኦም ዘዳኽሩ أستراويان ون وحدات أينبرون أب 1943 أب تجيزة قوال 19 عامت زنبرت إلزابيت كالهامر أب حدا غازيت أزوات نايسرح موعوعي وي نايسرح عدل ملاش هابتلو انتوخونه أب تقوانتي سرح حب جرمن كمزخون مبر أب برغهوف جرمن أسرحي التعلل والكملاخ الجرمن أدولف هتلر مخانو أيتفلت إنيا نيرا التات أجيباون تحضر زين برت منسي أب جزان أيت أوان نحنا نسو زبها للو زنبرة والكملاخ تسرح مبقعة حاجوسا وسناي نبرون مخنياتو أب بيتو مسرح يترفس نزا برحو كتر إيوكا كن ديت أدفدف زنبرة جزاي نيرو كالهامر بفلاي أب حانتي أب أستريا تركب نيشت ختما بدخنت سلزعبيت ناب اندات توري مرحي مسرحة بقاتاون عبيتن نعاء عبنقري زنبري بتستوهبا مدك استخفلت صبوق عراتن تراي وكوا تمستت نسا أب عرات كدكس نت صبوق انسلاخي بلاشو أفرحاني وانتبل انت ناي عينا أودات مو قدفو التان دا هتلر تسرح قوال متسد كونه إذن أب عدها اللو مالتي بيت صحفة بريزنت السرحاس كوم حقوس هذا خونا نتوم هتلر منيو تبلز اللهم كاب قداماي كوينات عالم زنقالة شقرن سعرة جرمن مزميزو أنا خابز زلو قلولا كوتس أكم ييلو مرج عزفتنه بمرج مخان مسابي دما حيلو وسيخو أب سلطان زمت أسابيو جن سلطان مسجبته زنبرت كلاوي أسرار حعنيو بحيلم بروباغاندا تحجزو بينو جبارن حداجن زخنة كاب أب عالمنا زفريو أب قدمت دسرعو والكملختن أصنت تهجراويان بحالتن حاديو حيلن عندران هتلر جهود كوانت نبره أب تجيزه نتوم بهجراو نت زعورو من إسرائيل جرمنن قربابتن يرأيو ما ينبرن إلزابيت ون حانتي كابزي أوميا زنبرت اتي زقرم هتلر كابز موتن اتي بنازز زفلت سلفو كابز فرسن لعل فرق زبانو كوان تحلفه التامس كالوت عسران كلتن دك آنستيو عبكشنة عقحوت تحاتبن تعوم شاهن هتلر تفرحن زنبرت إلزابيت كالهامرغن نسبع عامتات حانتق آلون كتملق أي كالتن مخنياتو سراح كجمر كلا أبزي زقبر أبزي ترف ندقز وط نجار يلن تباهي لا جميرة كوينو دما انتخاب امنت انتخاب فرحي نخباب فرق زبن تميلايات صنيحة انده هتلر كم زسرحون كنقر عيدالخون مغنياتو توسخ حتو سلزة سعب عب حدقاون كأتونس سلزة خقل تبل نسا دحارقن ارقان اركبو عدمة توديو فرح دما مسؤون داقو دلامتيو دحر 7 عامتات دما إلزابيت ندحرير تمليسا هيوتا خدسس جمرت بزعباتهم كاب هتلر تقبلتهم بإيدو استفرمو بوست كاردتات التساعات كلتا دحر قطر تسيئو ساعات 4 وقحتا زدقس هتلر
እቲ ብሕቡእ ብሽኮትን ሽኮራዊ ሕብስትን ዝበልዕ መራሒ እቲ ናይ ናዚ ክዳውንቱ እምበር ብዙሕ መጽሓፍቲ ዘይብሉ ቤት ጽሕፈት ሂትለር ወዘተ እንዳበለት ዝነበራ ወረቓቕቲ ክትፈታትሽን ከተዘንቱን ጀመረት። እቲ ዝገርም ደገፍቲ ሂትለር ጥዑይ ኣመጋግባ ዝሕሉ ሽኮራዊ ዘየዘውትር እዩ ዝመስሎም ዝነበረ። እንተኾነ ግን ሂትለር ቅድሚ ምድቋሱ ምቁር መግቢ ወይ ኬክ ደልዩ ኣብ ክሽነ ሃሰውሰው ዝብል መራሒ ከም ዝነበረ ኤልዛቤት ተዘንቱ። ብዙሓት ከም ዝሰማምዑሉ ታሪክ ኤልዛቤት ታሪክ እቶም ብሓደ ብፕሮፓጋንዳ ዝሰርሕ ውልቀ መላኽን ብጽልእን ሃገራውነትን ዝዓወሩ ዜጋታትን ህዝብን እዩ። እዚ ድማ ክሳብ ሕጂ ዝቕጽል ዘሎ መስርሕ እዩ። ኣብ መጀመርታ ዝመጽእ ተስፋታትን ድሒሩ ዝስዕብ በትርን ዝነበሩ እኳ እንተኾኑ ወዲ ሰብ ካብ ታሪክ ዝመሃር ኣይመስለንን። ኩሉ ግዜ ዝበዛሕና ብሎሚ ሰኺርና ብዛዕባ ጽባሕ ምሕሳብ ንገድፎ፣ ጽባሕ ድማ ምስ መጸት ሕራይ ጌራ ትገርፈና። ኤልዛቤት ሂትለርን ምሕደርኡን ዝሓሸ ይኸውን ኢልና ተስፋ ጌርና ነርና ትብል። ኣስዒባ ድማ ግን ሰራዊትን ካድራትን ሂትለር ንኣይሁድን ንብረቶምን ይዕንውዎምን የቃጽልዎምን ነይሮም ትብል። ነቶም ካብ ኣይሁድ ዝዕድጉ እውን የረኻኽብሎም ነይሮም ትብል። እዚ ስንታይ ንበሎ? ካብ ጥፍኣዶ ጽቡቕ ትጽበኻ። እንተኾነ ግን ድምፂ ሂትለርን እቲ ዶክተር ጆሴፍ ጆበለስ ዝበሃል ናይ ፕሮፓጋንዳ ሓላፊኡን ሓይሊ ነይርዎም። ንሶም ክዛረቡ ኩሉ ጸጥ ይብል። ወላቲ ዘግሮምርም ተመሊሱ ንሕና ንሱ ይብል። እንተዘይበለ ድማ ይድከር። በቃ ንሳያ ናይ ነገረ ውልቀ መላኺ ወይ ምሳይ ወይ ኣንጻረይ፣ ኣንጻርቱ ኾይንካ ድማ ኣብኣ ትረኽባ። ኤልዛቤት ብዛዕባ በደላት ሂትለር ብፍላይ ድማ ኣብ ልዕሊ ኣይሁድ ዝተፈጸመ ጀኖሳይድ ምስ ተሓተተት ሂትለር ጽሉል ነይሩ ትምልስ። ማዕረ ክንዲ ዝበደል ክሳብ ዝፍጽም ስለምንታይ ተገዲፉ ድማ ትብል። እንተኾነ ከምቲ ኣብ ሓይሉ ኸሎ ኣብ ምስዓር እውን ከም ዘርከበትሉ ትገልጽ። ምሽክናይ ነዛ ካብ ቦቱ ገይሩ ዘወር ክብል ይዝከረኒ ድማ ትብሎ። ምኽንያቱ ሰራዊት ኪዳን ብሂትለር ዝተታሕዘ መሬት መሊሱ ንጀርመን ይመሓዝ ይቃረብ ነበረ። ሂትለር ድማ ከም ሓዘንተኛ ካብ ቦቱ ገይሩ ዝገብሮ ጠፊእዎ ዘወር ይብል። ገለ ሓለፍቲ ድማ ተስፋ ቆሪጾም ሃገር ከይለከመ ከኣልይዎ ብምባል ምስ ተቃወምቲ ሓቢሮም ብሓምለ 1944 ዕልዋ መንግስቲ ፈተኑ። ግን ኣይሰለጠን። እንተኾነ ንሂትለር ተወሳኺ ጭንቀት ፈጠረሉ፣ ተወሳኺ ቅትለት ድማ ፈጸመ። ግን ከድሕኖ ኣይከኣለን። ኤልዛቤት እውን ብ1945 ንሂትለር ራሕሪሓ ብሕቡእ ንዓዳ ተመልሰት። ድሕሪኡ ብሰራዊት ኣሜሪካ ዝተመርሐ ሰራዊት ኪዳን ማለት ናይ ኣሜሪካ፣ እንግሊዝ፣ ፈረንሳን ሩስያን ናብ ጀርመን ይግስግስ። ዓጽምቲ ጥራሕ ዝተረፉ ግን ብህይወት ዝጸንሑ ግዳያት ሂትለር ድማ ካብ ተሓይሮምሉ ዝነበሩ ክወፁ ረአየት። ነቶም ጉፉዓት ምስ ረአየት ድማ ካብቲ ዝነበረቶ ሕልሚ ተበራበረት። ብጣዕሚ ሓዚነ ንፈልጦ ኣይነበረናን ትብል። ሰባት ኣብ ጽላሎት ውልቀ መላኺ ክጓዓዙን ብስምዒት ክዓብሩን ኣይርድኦምን እዩ። ንኹሉ ግዜ ኣለዎ ድዩ ዝተባህለ ሂትለር መዓልቱ ከም ዝኣኸለ ፈሊጡ ነብሱ ቀተለ። ዝገደፎ በሰላ ግን በቐሊሉ ዝሓዊ ኣይነበረን። ምኽንያቱ ክሳብ ሕጂ ይቕጽል ኣሎ። ንኤልዛቤት ዝቐረበትላ በዳሂት ሕቶ ድማ ሎሚ ነታ መንእሰይ ኤልዛቤት ተትረኽብያ እንታይ ምበልክያ? ነታ ስራሕ ምስ ተቐበልክያ ዶ ትብል እያ ነይራ። ኤልዛቤት ግን መልሲ የብለይን ነይሩ መልሳ። ግን ብቕንዕና ክዛረብ ኣብቲ እዋን ኣነ መንእሰይ እቲ ኩነታት ድማ ፍናን ዝህብ ነይሩ ትብል። እንዳ ሂትለር ምስራሕ ማዕርግ ወይ ብልጫይ ነይሩ ትውስኽ። ገዳ ሓቂ ኤልዛቤት ዝጎስጎሰቶ፣ ዘእሰረቶ ወይ ዝቐተለቶ ሰብ የለን። ኣፍልጣውን ድሮቲ ነይሩ ክኸውን ይኽእል እዩ። ብዙሕ እንዳፈለጡ ኣብ ገበናት ኢት ዝሕውሱ ግን ውሑዳት ኣይኮኑን። ግዜ ግን ተቐያያራ እዩ። ስለዚ ንጽባሕ ምሕሳብ ወሳን እዩ። ኣበይ ረጊጽካ ኣለኻ ምስትውዓል ኣገዳሲ እዩ። ወደ ሓንኩም ይቐኒየለይ።